ሚስጥሮም ዘይተፈልጡ ቪዲዮታት ብፈለማ ሰላምታይ ኣብ ዘለኹም መብጻሕኩም እናበልኩ ናብዚ ቻናል ሓድሽቲ ዝኾንኩም ሰብስክራይብ ብምግባር ቤተሰብ ክትኮኑ ትኽእሉ ኢኹም። ላይክን ሸርን ብምባል ድማ ናብ ኩሉ ንክባጻሕ ደገፍኩም ኣይፈለይን ክብል ፈቱ። እቲ ፈላማይ ንግስቲ ኤልዛቤት እዚኣ እንግሊዛዊት ኤልዛቤት ኣብ ሓደ ግዜ ኣብ ኮንፈረንስ እንኮላ ካብቲ ዝደነነቶ ቅንዕ ክትብል እቲ ሓደ ዓይና ሙሉእ ንሙሉእ ጸሊም ኮይኑ ተራእዩ። ኣብቲ ሰዓት እውን ንብዙሓት ዝሰንበደን ዘደናገረን ነይሩ። እዚ ምስሊ እውን ብኤሌን ይኹን ብኮንስታሌሽን ቲዮሪ ዝኣምኑ ሰባት ጽቡቕ ኣጋጣሚ ኮይኑሎም እዩ። ሓደ ሰባት ግና ናይቲ ካሜራ ኢፌክት ወይ እውን ጽላሎት ኣብ ዓይኒ ዓሪፉ እዩ ዝኾን ብምባል ክካትዑ ተራእዮም እዮም። ንስኻትኩም እውን ብዛዕባ ዘለኩም ሓሳብ ኣብ ኮመንት ክደፍለይ። እቲ ካልኣይ ዘለልቲ መካይን ሓደ ማኪና መገዱ ሒዙ እናተጓዓዘ እንከሎ ኣብቲ ናይ ትራፊክ ላይት ምስ በጽሐ ግና ጠጠው ከብላ እንተበለ ብድሕሪቱ ዝደፍኦ ሓይሊ ብዘሎ መልክዑ ንቕድሚት ክዘልል ይጅምር። ብዙሕ ከይጸንሐ እውን ኣብ ጥቕኡ ጠጠው ኢሉ ዝነበረ ማኪና ንባዕሉ ንቕድሚትን ንድሕሪትን ክዘልል ይጅምር። ኣብ መንጎኦም ወላ ሓንቲ ዓይነት ረኽቢ እኳ ተዘይነበረ እታ ሓንቲ ማኪና ግና ንጎኒ ብኸምዚ መልክዑ ክትወድቕ ኪኢላ እያ። ብዙሓት ሰባት እውን ብዓይኒ ዘይረአ መንፈስ ነተን መካይን የንቀሳቐሰን ከም ዝነበረ ናይ ባዕላቶም ግምት ሂቦም እዮም። እቲ ሳልሳይ ናይ ቤትሮ ምስሊ ሓደ ኣቦ ንውሉዱ መዘከርታ ንክኾነ ኢሉ ኣብቲ ቤትሮ እናተፃወተ እንከሎ ካሜራ ኣውፂኡ ክቐድሖ ይጅምር። ኣብ ሰዓት ድማ ሓደ መሰንበዲ ነገር ዕዘብ። እዚ እውን እቲ ህፃን ቆልዓ ኣብ ቅድሚት እቲ ቤትሮ ኮይኑ እናተፃወተ እንከሎ ብሃንደበት ገጹ ምስ ለወጠ ግና ኣብቲ ቤትሮ ውሽጢ ዝነበረ ምስሊ እውን ኣብ ክንዲ ምስኡ ክልወጥ ኣብቲ ዝነበረው ፊት ንፊት ኮይኑ ክረአ ኪኢሉ እዩ። ኣብዚ ሰዓት እውን ኣዒንቱ ጸሊም ተኸዲኑ እዩ ነይሩ። እታ ቪድዮ ካብቲ ዝርጋሕ እንዳሓረ እውን እዚ ኮኔል ከኤዲት ተገብረ ኢሎም ሓሊፎም እኳ ተነበሩ። ሓደ ሰባት ግና በቲ ኩነታት ተደናጊሮም ከም ዝነበሩ ገሊጾም እዮም። እቲ ራብዓይ ቀለም ስካይ ቲቪ ኒውስ ኣብ ቀጥታፈነወ እንከሎ ናተዓዘብዎ ዝነበሩ ሰባት ሓደ ፍሉይ ዝኾነን ንምእማን ዝኸብድ ነገርን ኣስተውዒሎም እዮም። እዚ እውን ሓደ ሰብ ደሚቅ ቀይሕ ሕብሪ ዘለዎ መዘከር ጥራዝ ኣብ ኢዱ ሒዝዎ ተራእዩ እኳ ተነበረ። ካብኡ ምስ ሓለፈ ግና ወላ ሓንቲ ተለወጠ ነገር ኣብ ዘይብሉ ኣብ ኢዱ ሒዝዎ ዝነበረ ጥራዝ ግና ናብ ቆጽለዋይ እንትልወጥ ክረአ ኪኢሉ እዩ። እዚ ቪድዮ ካብ ዓቢ ትካል ናይ ቲቪ መቃልሕ ክርከብ ዝኽኣለ እንትኾን ከመይ ከም ዘጓነፈ ግና ሕጂ እውን እንተኾነ ክፍለጥ ኣይከኣለን። እቲ ሓምሻይ ናይ ድንግል ማርያም ሓወልቲ ኣብ ዮሃ ኣብ ሓደ ቸርች ውሽጢ ዝነበረት ናይ ድንግል ማርያም ሓወልቲ ኣብ መንጎ ጸሎት ኣዒንታ ዓሚታት ተመሊሳ ቆላሕ ክትብል እንኮላ ክርእዩ ኪኢሎም እዮም። እዚ እውን ኣብቲ ቦታ ዝነበሩ ሰባት ብዓይኖም ተዓዘብዎ መደነቒ ተግባር ኮይኑ እዩ። ንብዙሓት ሰባት እውን እንተኾነ መብርህ ዘይብሉ ኣጋጣሚ ኮይኑ ሓሊፉ እዩ። እቲ ሻድሻይ ሃንደበት ጠፍአ ሰብ ኣብ ሓደ ናይ መዕርፎ ነፈርቲ ቦታ ርግኡ እናሓለወ እንከሎ እዚ ሰብ ነቲ ባልጅኡ ገዲፉ ኣብዚኣ ኣትዩ ከይተባሃለ እንትጠፍእ በዚ ቅዳሕ ቪድዮ ምኽንያት ክረአ ተኻኢሉ እዩ። ኣብ ሰዓት ድማ ኣብ ድሕሪቱ ዝነበረት ጓል ኣዝያ ክትስንብድን ክትርዕድን ገይርዋ እዩ። ነዚ ከም መረጋገፂ ዝወሰድዎ እውን ፋንተም ዲስፕሌስመንት ተባሃለ ናይ ፊዚክስ ሳይንሳዊ ቲዮሪ እንትኾን እዚ እውን ንብዙሓት ዘደነቐ ጉዳይ ኮይኑ ሓሊፉ እዩ። እቲ ሻውዓይ በዓል 3 እግሪ ሰብ ብሃንደበት ተቐድሐ እዚ ቪድዮ ኣብ ሓደ ናይ ትራፊክ ክራውድድ መዓልቲ ነቲ ጽርግያ ክሰግር እንከሎ ኣብ ካሜራ ብኸምዚ መልክዑ 3 እግሪ ሒዙ ንብዙሓት ሰባት ከገርም ኪኢሉ እዩ። ብዙሓት ሰባት እውን እዚ ነገር ናይ ብርሃን ነጸብራቕ ዝፈጠሮ ወይ እውን ሰባት እንታይ ይብሉ ኢሉ ብምሕሳብ ዘለዎ መጠማምታ ንምዕዛብ ኮኔሉ ዝገበረ ኢሎም ክሓስቡ ገይርዎም እዩ። ብኻልእ ገጽ ድማ ኣብ ቀረጻ መንጎ ወይ እውን ፊልማ ምስራሕ ዝኸውን ክብሉ ግምቶም ሂቦም እዮም። በዚ በለበቲ ግና ክሳብ ሕጂ ግዜ እዚ ቪድዮ ጭብጢ ዘለዎ ገለጻ ኣይተረኽበሉን። እቲ ሻምናይ ናይ ቀጥታ ፈነወ ተጓንፎ ኣብ ሓደ ናይ ቀጥታ ፈነወ ቲቪ ኣብ ጸብጻብ ዝነበረት ጋዜጠኛ ኣዒንታ ሓድሽ ብዝኾነ መልክዑ ክለዋወጡ ተራእዮም እዮም። እታ ሓንቲ ዓይና ብቕልጡፍ ናህሪ ዕምት ቅልዕ ክትብል እንኮላ እታ ሓንቲ ድማ ከምቲ ዝነበረቶ ደሪቓ ክትተርፍ ዘርኢ ቪድዮ ክዝርጋሕ ኪኢሉ እዩ። ነዚ ስዒቡ ድማ ተዓዘብቲ ኩሎም ዝረኣይዎ ነዚ ናይ ዓይኒ ተለዋወጥ ተጓንፎ ኣብ ድንግርግር ስምዒት ውሽጢ ከኣትዉ ገይርዎም እዩ። ኣብ ሰዓት እውን ሓደ ሰባት ናይ ካሜራ ጸገም ከይኮነ ከም ዘይተርፍ ወላ እኳ ተተዛረቡ ሓደ ግና እዚ መሰንበር ተጓንፎ ከም መንፈስ ክርእይዎ ኪኢሎም እዮም። እቲ ታሽዓይ ብዓይኒ ዘይርአ ተጓሳጣይ ኣብ ቦክስሪንግ ውሽጢ ዝግበር ሕድሕድ ጉስጢት ናይ ባዕሉ ዝኾነ ታሪኽ ኣለዎ። ኮይኑ ግና ኣብዚ ናይ ሕጂ ቪድዮና እዚ ተጓሳጣይ ንብሕቱ ኣብ ትሪንግ ውሽጢ ብምዃን ዝገብሮ ዘሎ ናይ ኣካል ምንቅስቓስ ምስኡ ዝጓሰጥን ብቦክስ ገይሩ ዝሃርሞን ሰብ ከም ዘሎ ከርኢ ኪኢሉ እዩ። ኣብ ትሪንግ ውሽጢ ኮይኑ ይዕዘቦ ዝነበረ መሰልጠኒ እውን ምናልባሽ ናይ ሓንጎል ምዝባዕ ኣጓኒፎ እዩ ዝኸውን ብምባል ኣቓልቦ ገይሩ እንትጥምቶ ኣብ ዓይኒ ካሜራ ዝኣተወ ናይዚ ሰብ ምንቅስቓስ ግና ብርግጽ እውን ንካልኦት ዘይርአ ንሱ ጥራይ ዝሪኦ ተጓሳጣይ ኣብ ትሪንግ ውሽጢ ናይ ባሓቂ ዶ ይህሉ ንክብሉ ገይርዎም እዩ። እቲ 10ይ ተንቀሳቓሲ ፌስታል እዚ ድማ ልክዕ ከም ህይወት ዘለዎ ፍጡር ዓይነት ኣብቲ ጎዳና ናብዝን ናብትን ክብል ክረአ ኪኢሉ እዩ።
እቲ ተጓንፈውን ምናልባሽ ብናይ ንፋስ ሓይሊ ወይ እውን ብኻልእ ዓይነት ሓይሊ ከይኮነ ከም ዘይተርፍ ብዙሓት ገሚቶም እዮም። እቲ 11 ኬቲ ፔሪ ኣብ ቀረባ እዋን ኣብ እተገብረ ኮንሰርት እዛ ህብብቲ ደራፊት ኬቲ ፔሪ ኣብ መድረኽ እንኮላ ዓይንታ ፍሉይ ዝኾነ ምርኢት ክገልጹ ተራእዮም እዮም። እዚ እውን እቲ ሓደ ዓይና ንታሕቲ እንትኾን እቲ ሓደ ድማ ብተጸራሪ ኣንፈት እናዞረ ንብዙሓት ክስምዱ ገይርዎም እዩ። እዚ እውን ክሳብ ሕጂ እንታይን ንምንታይ ከም ዝጓነፈን ዘይተፈልጠ ተጓንፎ ኮይኑ ክሓልፍ ክኢሉ እዩ። እቲ 12 ማስክ ዝገበረ ፍጡር ሓደ ሰብ ንርእሱ ቢዶ እናቐድሐ እንከሎ ተራእየ እዚ ምስሊ ብፈለማ ከም ኖርማል ሰብ ዝነበሮ መልክዕ ይርአ እኳ ተነበረ ኣብቲ ድሓር ግና እቲ ማስክ ካብ ኢዱን ካብ ገጹን ብምውፃእ እቲ ሓቃዊ መንነቱ ካልእ ዓይነት ፍጡር ምዃኑ ዘርኢ ኣዝዩ መፍራሕ ዝኾነ ቢዶ ብምዝርጋሕ ንዓለም ከዘራርብ ክኢሉ እዩ። ብዙሓት እውን እዚ ቢዶ ከመይ ክዝርግሖ ከም ዝኸኣለ ድንግርግር እኳ ተበሎም እቶም ሓደ እውን ኣሚኖም ንምቕባል ክጽግሞም እንተሎ ካልኦት ሰባት ድማ ብዛዕባ ናይቲ ቢዶ ሓቃውነት መዓንጥኦም ሒዞም ክካትዑ ተራእዮም እዮም። እቲ 13 ኣብ ማይ ዝጓዓዝ ዝነበረ ሰብ እዚ መደነቒ ቢዶ ሓደ ሰብ ኣብ ማይ እናተጓዓዘ እንከሎ ዘርኢ ነይሩ። ኣብ ሓደ ወቕቲ እውን ብብዙሓት ሰባት መዘራረቢ ኮይኑ ጸኒሑ እዩ። ካብ ዝተላዕለ ብዙሓት ሰባት ካብ ካልእ ፕላኔት ዝመጸ ወይ እውን ፍሉይ ሓይሊ ዝሓዘ ሰብ እኳ ተበሉ እቲ ኩነታት ግና ክሳብ ሕጂ ሕንቅልሕንቅሊት ኮይኑ ክጸንሕ ገይርዎ እዩ። ካብ ዝሓሊፉ ሓደ ሰባት ካብ ዝሃብዎ ግምት ውሽጢ ፓንተን ሹዝ ዝተባህለ ኣብ እግሪ ዝግበር ዘመናዊ በዓል ሞተር ዝኾነ መሳርሒ ብምጥቃም ኣብ ማይ ምጓዓዝ ተኸኣለ እንትኾን ምናልባሽ እውን እዚ ነገር ምስቲ ቴክኖሎጂ ከተሓሕዝዎ ገይርዎም እዩ። ክቡራት ቤተሰበይከ ንዓኻትኩም መደነቒ ዝኾነ ቪድዮ ኣይን ከም ዝነበረ ኣብ ኮመንት ቦታ ገደፍለይ። ናብዚ ቻናል ሓደሽቲ ዝኾንኩም ሰባት ሰብስክራይብ ብምግባር ቤተሰብ ኩኑ እናበልኩ ላይክን ሸርን ብምባል ድማ ናብ ኩሉ ንክባጻሕ ደገፍኩም ኣይፈለይን ክብል ፈቱ።